ህወሓት ከይኾኑ ውድብ ናይ ህወሓት እምነት መትከል ህዝባውነት ጥርት ይብል ጨና ዘይብሎም ኣካላት ብሽም ህወሓት ኮይኖም ዝቕፅሉ ዝነበሩ ሕዚ ግን ብዕሊ ዘይለው ኣካላት ዝህዎ ሽም እዩ ናይ ብሓቂ ኣብ ብዘይ ቦትኦም ዝኣተው ሰም እዮም ብሽም ህወሓት እናሸቀጡ ግን ህወሓት ዘይሰርሑ ዕላማ ህወሓት እናተዛረቡ ግን ፀረ ዕላማ ህወሓት ዝሰርሑ ብህዝቢ ትግራይ እናነገዱ ግን ፀረ ህዝቢ ትግራይ ዝንቀሳቀሱ ኩሉ ተወዲእዎም እውን ትዝበፅሕና በደል ኳስ ብቕላዕ ብሚድያ ዝኽሓዱ ቁፅሪ እምበር ክንዲ ሰባ ይሞተናን ኢሎም ዝኽሓዱ መወዳእታ ከዓ ናይ ውድብ ምርካብ ሽቅድድም ኣትዮም ናብ ፎኸራ ነቲ ዝበፅሐና ጥፍኣት ተሓታትነት ከይህሉ ገይሮም ንሕና ኢና በደል ፈፅልና ኢሎም ፓርቲ ክምዝገቡ ዝፅዓሩ ኣካላት ምስኦም ሓቢርና ምኻድና ከም ሓጢያት ዘቁፅር እንተኮይኑ ትክክል እዩ ምስኦም ሓቢርካ ዘኽይድ ነገር ስለ ዘይነበረ ግን ከዓ እናተቃለስና ኢና ዝነበርና ሕዚ ብግልፂ ድሕር ንሓሰ 3 ምዚ ጉባኤ ክካይድ ዝብል ዘሎ ወይ ምዚ ዘይኑር ሰርቲፊኬት ናይ ሓድሽ ውዳበ ዝረኸበ ኣካል ኣይንኸድን ኢልና ብዕሊ ዝወፃናሉ ቅድሚኡ ብቃልሲ ክንዕሪ ተስፋ ስለ ዝነበረና ቀትርን ለይትን ንቃለስ ስለ ዝነበርና ኣብ ስሩዕ መድረኽ ማለት እዩ ድሕሪኡ ግን መድረኽ ናብ ካልእ ስለ ዘውሰድዎ ነቲ ዝበፅሐና በደል እውን ብፀሓይ ቀትሪ ብጠላዕ ስለ ዝሓድዎ ምስኦም ኣይንኸድን ኢልና ምውፃእና እቲ ቅድሚኡ ዝነበረና ምዚኦም ዲኹም ነይርኩም ዝበሃል ወቀሳ እንተኮይኑ ክንቀርብ እዩ ዘለዎ ወቀሳ ክንሰምዕ ግን ንቃለስ ኢና ነይርና ሕዚ ካልእ መንነት ኣምፂኦም ዝብልና ግን እንታይ መንነት ናይታ ንውርቲ ሞይኦምን ምድቦምን ወፍሪ ፀለመን ከምዝታት ሕሶትን ምድንጋርን ምፍብራኽን ክፋልን ስለ ዝኾኑ ብኡ ክበሃሉ ተዘይኮይኑ ካብ ዝዓበየ ትርጉም ዘለዎ ኣይኮነን ናብዚ ኸድናዮ ነገር የብልናን ንሕና ብፅጥፋት ዘለና ኢልና ዝወፃና ኣካላት ሞራል ኣልይዎ ክሓትት ሞራል ኣልይዎ ክነእስ ዘለዎ ኣይመስልን ግን ሕፍረት ኣብ ከባቢ ስለ ዘየለ ይብለኒ እውን ስለ ዘየለ ነውሩ እውን ንውር ስለ ዝገበርዎ እዩ እግረ መንገደይ ግን ኣብዚ ምንፅህና ብቕንዕና ምናልባት ኣዲስ ኣበባ ምስ ምንቅስቃስና ተኣሳሲሩ ዘልዕሎ ንፁህ ዜጋ እንተልዩ ኮይኑ ኮንሰርን እንተልይዎ ኮይኑ ግን እዚ ኮንሰርን እሱ ጭቡጥ ከም ዘይኮነ ካብዚ ሕዚ ብሎ ዝነበሩ ሓይሊ ዝለዓል ፋብሪካ እዩ ናይ ሕሶትን ናይ ፀለመን ፋብሪካ ተዘይኮይኑ ናትና መግለፅና እውን ኣይኮነን እዚ ሓይሊ እዚ ትማሊ ምሳኻ ኮይኑዎ ክንደይ ዝብለካ ዝነበረ ናቱ ድልየት ካብ ህዝቢ ተፀራሪ ክኸድ እንትብል ንህዝቢ ዝጎድእ መንገዲ ምንቅስቃስ እንትጅምር ኣይኮነን ክትብሎ ከለኻ ሽማሽም ዝህብ እዩ ከምቲ ሓደ ግዜ ዝበልክዎ ንስና ኣዲስ ኣበባ እናተመላለሰ ይውዕል ስልጣን የለምን እምቢ ምስተባሃለ ከዓ ካልእ ኣዲስ ኣበባ ምድብ ምስተዋህቦ እንደገና ሽም የጥፍእ ማለት ከምዚ ምስተሓሰብንስ ኣበዮም ዓይነት ዝብል ስለ ዝኾነ ብንፅህና ተልዕሉ ወገናት ተሊኹም ኮይንኩም ብንፅህና ዘልዕል መንእሰይ ምሁር በዓል ሃፍቲ ዋላ ዝኾነ ትግራዋይ እንተልዩ ኮይኑ ከም ዘይኮነ ጥራሕ ከቅርብ ዝኽእል እቲ ሓደ ግን ስሩዕኡ ባህሪኡ ፅዋሕ እውን ብዙ ይቅፅል ዝኽእል ብሂወት ክሳዕ ዝሃለወ ማለት ከም ኣካል የለን ተበታቲኑ ውዳዊ ኣይኮነን ሕዚ ጉጅለ እውን ኣይኮነን ተራእይ ክብካብ ይኮይኑ ብሕጊ ቋንቋ ማለት እየ ኮነ ኮይኑ እሱ ክሳዕ ዘሎ ቅፅል እዩ ኮንሰርን ግን በዚ ተዝውሰድ ይጠቅም ይመስለኒ ኦኬ ሰኢለን ዝተወሰነ ባክግራውንድ ምሃብ ነጋ ትግራይ ባዕላ ብዘካየደቶ ምስ ይኹን ኢትዮጵያ ኣብ ትግራይ ከባቢ እተካይዶም ኩነታት ካብ ዝእዋን ምኒልክ ጀሚርካ ስዕርናን ተስዕርናን እናተሸምረርና ኢና መፂና ምኒልክ ዓወት ዓድዋ ዝኣክል ያው ህዝቢ ትግራይ ዝተሸከሞ እዩ ካልእ ኢትዮጵያ እውን ኣስተዋፅኦ ዝገበረሉ ዓወት ዓድዋ ረኺቡ እንተውቅዕ ትግርኛ ተዘራባይ ዝበሃል ትግራይ ትግርኛ ኣብ ክልተ ገሚዕዎ ሰኢለ ዝተወሰነ እየ ከልዕል ብዙሕ ኣይኸድን ኦኬ 83 እውን ተዓዊትና ኣዲስ ኣበባ እንትንበፅሕ ኣብ ትግራይ ዝነበሩ ከባቢታት ኩሎም ካብ ትግራይ ከይዶም ብምዕራብ ብምብራቅ ብደቡብ ዝዝረወሎም ማለት እዩ ዞባታት ከይተረፈ ሕዚ ዞባታት ዝኾኑ ብካልእ ከባቢ ንሶም ኣይመሰሎምን ናብ ዝብላ ይኮንኩን ዝኽድ ዘለኹ ግን ንሕና ስዕርናን ተስዕርናን ዝኩሉ ውፅኢት እሱ እዩ 9 ዓመተ ምህረት ናብ ውግእ ተኣትዩ ዝኾነ ውፅኢት ንፈልጦ እዩ ክሳዕ ሕዚ ዘይተፈትሑ ብዙሓት ፀገማት ሕዝልና መፅዩ 2013 ኣብ ልዕልና ኣይተኣውጅ እቲ ኩናት ብውፅኢቱ ትሕዝ ዘለዎ እዩ ምዕራብ ትግራይ ክሳዕ ሕዚ ኢድና ይኣተወን ብዙሓት ከባቢታት ፀለምቲ ብምብራቅ ብኢሮብ ብኩሉ ከባቢ ማለት እዩ ብማእኸል ብሰሜን ምዕራብ ንኢስና ተሸምሪርና ሕዚ እውን ከም ተጋሩ ከዋፅአና ዝነበሮ ብፅንዓት እውን ዝኣምነሉ ኮፍ ኢልና ፀገማትና ክንግምግምን ኣብ ሕቶታትና ተረዳዲእና ንባህግና ሓቢርካ ምስራሕን እዩ ዝግባእ ነይሩ ካብዚ ሓሊፍና ግን እንታይ እዩ ዝግበር ዘሎ መስለካ ሕዚ ሕቶን ዘልዕለ ሰብ እናፀለምካ እናንዓቕካ ማለት ክንዕቅ ዝሓስብ ዘሎ ትንዕቁ እዩ ሓቂ ንምዝራብ እዚ ዝበሃል ስብእና ዘይብሉ እዩ እዚ ዝበሃል ፖለቲካል ካሊበር ዘይብሉ እዩ እዚ ዝበሃል ህዝባውነት ዘይብሉ እዩ ነገር ግን ዝለዓሉ ሕቶታት ኣብ ክንዲ ብትክክል ርኢኻን መርሚርካን
جيجا انت خوينون ترداري إخا زجاجا إلها تركل انت خوينون قنوع زخونة فتح أو كند مهاب نهاب سألمه نهاب شمتفها نهاب كاركتر أسيسنيشن يزغاد إيزي خيد حزون زين إسن عيو سلامي تعقم تنول حزون ناب كال أزور كوينات انتقاتنا تقراي أبي كباب تشمر رقم تعرف زخونة تقراي نمجمع زخودي مثلا كاب زخون وطي زلنا عقم تاتنا نابتنا ببوان حزون سوات نابو هلك سوات عطي دلن جنس إلى عندك تجور زلنا لني ببوانو ناتجفعنا تجللوا حتى نزقروا نبرروا تقراي كندي وجنا خفلت مسيا كندي وجنا خفلت مسيا كوخون زنورو زوم حسوازيهم حتى انت العلمة سوي خون كانتري حتى خاطري تم حتى تاتريوم ملز اليوم تملس أفلا لا ينتلكا فلا لا يلخا تخورو أو كيدو يتصبا ويخعن النوع الخا تقصل أو تحوارز قبرك كاقن حوار قصر عيز قبا هابزل على وايت عفعنا هي وحات عوار وعتي سواتي أنا تخال أي ملكوتو ناوزيا حزون كل رخ قبري دلي نزخوني كادري ملكوتو يزول الأمنتي واللين نزخوني كابز ملكوتو يخونن نزخوني محور سوون ملكوتو يخون ناعي أروع تسوي تنسسي إيزي نقتل انت خوين حزون حتى نزل على سوي الناس علم خان نطقع خان تخد انت خوين خا يتحز زلونا يتركبن زول الأمنتي زلني كالي تاطعيهم زرقل زلو ما تم خرخو انسايتي ما تم نوركاب ثبت يتقتل التوينكا ما تم نوركاب بمدشة بر تخفت توينكا حساو تريفو ما تم نوركاب كبابي تنعش توينكا خمسة نوا انتاي ولكم زلو محورسه ሃይማኖት ረይተረፈ ተግልል እንተኮይንካ መሰለ ትግራይ ይጭነቀለሁ ዝብል አካል ብሽሙ ማለት እዩ እዚ ሸፈጥ እዩ እዚ ንማል እዩ ናብታ ከባቢ ቁሩብታ ይኽብል ኮንሰርን እውን ስለ ዘሎ ሓደ ግዜ ዝበልኽዋ ቪድዮ መሊስ ይርአያ ዝኾነ ትግራዋይ መሊስ ይርአያ መን እንትኾኒ ትግራዋይ ይኾን መን እንተኾይኒ ህወሓት ይኾን መን እንተኾይኒ ትግራዋይ ዘይኾን إذن ما ننتخا قدس زبكا مني نناتي مني زحتني إذي خيدا نهي واحد يتطفي نهي واحد مرحنتي نزي كم بعد نتتقمه نزي أزحبا زلو وا حقا لما بتقرنيا بسعد عنده خنزارون من يوم زيهم خمسي أزغور له من يوم نزخونه كبابا يوكل صنع عمنته يزلني زوكل ومحورسه يولم زوكلمون يولم نسمع بعلم كم زي نقصان خوينمو تطعينهم مالتها كله تقراوا يا تبدلوا كله تماسسلاي قروتي نغرات هاوز خلعل سئل حنتي ناونت نايدو مبرق باباسات خيم الدو زغبره بس عفتي واحد انتاي سلازغون تاي خوين ناي معراوي نايدون سبات او ناي تግራይ ሲቪል ሰርቪስ ማዕረ ውክልና ስለዘይ ነወሮ ፍትሐውን ስለዘይ ነወረ خلتشن عسرت حدا نكو مديونا كو تمهر ناي معراوي ناي دوس بفولي عبت سيفل سيرفيس ناي تግራይ ስለዘይ ለው فولي قصار كو غيرنا زخونه تግራዋይ ዝፈልጠዩ حقي አብዚ حلفا ተገይሩ ማለት ሪዳ ነዚኦም ከባቢታት መትሐዚ ተገይሩ ማለት ዲ ንሱ እንተ ኮይኑ ጌጋ ካብ ካልእ ህዝቢ حلفا ተገይሩ ተኮይኑ ትምክንያት ግን ንሱ ይነበረን አድልዎ ስለ ዝነበረ ከም ኣብነት ከነግረካ ናይ ደው ወይን ዓፋር ወይን ሰቆጣ ወይን ወልዳይ ዝኸድ ናይ ምትንጋት ፀገም ስለ ዝነበረ ይርአ እንድሕዝዝ ከም ዘዋ ካብ ሓደ ከባቢ ጥራሕ ካብ ወረዳ ክሳዕ ዘዋ ዝሕዝሉ እዋን ነይሩ እዚ ግን ነቲ ከባቢሱ ዝውክሉ ኣይኮኑን እንታይ ይገብሩሉ ነዚ ከባቢሱ ክፅላእ ይገብርዎ ተዘይኮይኑ እንታይ ይገብሩሉ ትግራይ ንኩልና ማዕረ ትኹኑ ንማለትከ ከመይ ገይሩ ይሕመካ ከባቢ ዝብል ዘሎ ቱ ቢግን ዊዝ ፍቕሉ ናይ ሞያውን ዝመስል ነገር ዝኾነ ከባቢ ሒዙ እዩ ናተይ ዝብሎ እቲ ህዝቢ ይወከሎን ሕዝቡን ክልር ኮነ እዩ ዝደሊ ኣይወከሎን ንዓይውን ዝወከለኒ የብለይን ሓሳብ እየ ዘቕርብ ዘለኹ ናተይ ዝብሎ ንበይኑ ሒዙስ እቲ ካልእ ናይ ሓባር ክገብር ዝደሊ ገባቲ ጉጅለ እዩ ውሕዳት እዮም ከዓ ከም ውድብ እውን ኣይኮነን ከም ውድብ ማ ተዝኾን ኣነ እኮ ትክክል ኣይኮነን ይብለ ይቃለስ ከሎ ሃብቲ ውድብ ሃብቲ ውድብ ዘሎ ላዕለዋይ ፀፍሒ መርሕነት ዝሓዘ ጉጅለ ኣርባዕተ ሰባት እዩ እቲ ካብኡ ንታሕቲ ዘሎ ብዝተፈላለዩ ምክንያት ኣብዚ ከባቢ ዝድግፍ ክህሊ ይኽእል እዩ ምክንያቱ ንባዕሉ ገዲፈ ብዙሕ ክኣቱ እውን ኣይደሊ ናይዚኦም እዩ ምድላው ኣሎ እዩ ምግላል ኣሎ እዩ ወረዳታት ትግራይ እንዶ ይፈተሻን ቅድሚ 7 ዓመታት ዝነበረ ናይ ወረዳ ይፈተሽ እንዶ እዚ ርኢኻ ኣብ ክንዲ ምእራን ትግራይ ንኩላህና ትኾን እዚ ዝበሃል ዘሎ ሓሳብ እውን ገጋ እንተኮይኑ ረዳእ ይኾንካን ኣብቲ ሓሳብ ዘቕምፀየ ሰብ ኣይኾንካን ኣነፃፅርካ ተጥቅዕን ተፀልምን
يتحسب يمرمر مو زيجا يتوهل بمريت نديم صان مرتعتات سئله وسنا تزقربلك دير كناتك او وان كنات ناي زخونه كبابي مسوعته زنعسو بعلم تمسرح فصام زبالو اي تقلسن اي موتن مسوعته يمطاطن يلوم زوستنو دحورات انجيو زبالو ناب زخونه كبابي خيخد زخلكلو غدا اسله زي وصحس كيخد يلوم زخلكلو تمرتن تعنا خيصقن زخلكلو كم تعنت وزول كاباباسات خيخد زخلكلو ناي زخون مرار حتات كعمصيوم بماننتنا حدا غزي محراي حدا غزي عناول شماشم زوصو زيوم تايتولو بخمز نخد انت خوينا ايزي نزخونه تግራዋይ አይጠቅምን ኣብ ዝኾነ ሰብ ከም ሓሳብ ኣብ ልዕረዳ ዝመጽእ ድልየት ሓሳብ ረዳእነተይ ባተሓሳሰባይ ዝመጽእ ኣነ ከመልሰሉ ሽግር የብለኝ ብድሕሪ ዝጣበቅ ነገር እንታይ ስለ ዝድለይ እዚ ከዓ ኩሉ ትግራዋይ ሲን ምዝራብ ወዮ ዘዚ ተዛረበ ስለዚ ስዕዎ እናሰገተ ዘይኮን ዝፍለጥ ዓቅ እንዲዩ ትግራይ መን ይክሸፈፍኖ እዚ እዚ ብምሽፍፋን ሓድነት ኣይመጽእን ሓድነት ዝመጽእ كل تجراوي بمعرة استواص وزجبر الله نكل تجراوي بمعرة تريد تجبر تجراي انت نفتر ترحي كسر حزقن أين ورثن الزفاك كلها يرى اندستريال سيرفيس إذا أمين مال دليل تحت تجراي أوريدوا تجراي من مالتها نزخونه كباب قريت تدور تجراي انت خوينا أنا خري أيدلن أنا خري أزدل تجراي نخلو تجراي نخلو كباب تات تجراي بمعرة تأنا قديا نايز خونه كباب تات تجراي حتى نزل علو أكلاتن حتى نزل على الكبابن هل إيش ماشي متيو تجراي أنت وين تجراي تقول النجا نعايت حوسن يا أنا تجراي زولا نخل هنا نايخل هنا زخونة تجراي إذا عيل حتى العلو زي السراسر نايوعلو نايول كراوحو إمبر نزخونة كباب زوكلون نايكونن كلير مالي اللي زخونة وان ونا العيس اللي زي فلت إذا أخي شفاف نزل اللي أنت وين كنتون حق يرتعين إمبر أورد أتكلم كا معلت وفر يجبر كا زغير نجار يلن and بفلاي نزل بروجرام استخدمته ونقول زدلي حقنا مزرعة أبزو قد دايزي تحت 1% يتزاريوه نزوني بزحلفه دفافيكم ملسنا نابزين الراحة والله خيت وصل وتعنته يزل على الكيام عليه تحت 100 يتزاريوه أيتك من زول من تونس لزلني ملك ترح يزوج له فحق تساعدنا له مرتعتها تابدي له إذا كوفيلنا كم هزوي أمنت عنا ودقنا زلنا وكم حدا تقرأي سؤال ولا مرة رحمهم خن نقرفه كم حدا تقرأي كونسرن تلين كوخ سمعكو إزلو ملتقوها إزلو مصر رافع يغنن سلاز تسعن ساعة العليون نادفو زخود انت خوينا من هزوي قلت خغورم زخل نقرأ تخلو يوم نهزوي تقرأي وزوان عيت عمون إلا سلاز حسب كاو زقدة خبرت أجمال لنا حادنتنا خنحلو لنا حادنتنا كن بحسواتن بمشفاننا يغنن تخكال عزلو أكالعنا حدا خنسمرو له زغبا اجندا انا امبر خنولو نازلنا نزخونه سويت وين زخونه سوي بمكل خلاب بلا زمصو حدنا تاخ جبرله من يوم زيوم اذن مالي تحت تግራይ ዝብል ቀላዳይ እንተሊ ኮይኑ ሞ ትግራይ ትብል ኣለ ከየናይ ትግራይ ማለት ያ ኣነ ዘለኹ እውን ዘይተካትት ነጋ ዘለኻሉ ዘይተካትት ኢላ ዝኾነ እንፋክ ካብ ግጅለ እውን ውሪድላ ያው ናይ ሓደ ዓለት እንድያ ዛ ከምዚኣ ዘላ ታዕምቕማ ዓለታዊት እውን እያ كباو ناين أنا أسمع يوم كباو خمسة لهم ناين قرن تو كباو محور سو سلزة يوكلو عالت يوم تعالت بدم ترح زي خونس بتقمص تعساسرون يوم خلي أفيني تزلهم مالت إذا يوم مكلا مالت نزي يوم مكلاز مالت تحت تقرأ زور أنت خوينو نظام سوازي يوم لعل تقرأ غير وزري الرأي مالتيو سويت أرم زي أخذ زخل نجا